ሚኒስትሪ ትምህርቲ ብ28-29 ነሐሴ ኣብ 2013-2014 ዘካየዱ ንጥፈታት ስራሕ ንምግምጋም ሓለፍቲ ክፍልታት ጨናፍር ዞባታት ሱፐርቫይዘራት ወከልቲ መምሕዳራት ዞባን ዕድመ ዝተገብረሎም ዝተሳተፉ ኣኼባ ኣብ ከተማ ኣስመራ ኣቃኒዑ ሚኒስተር ትምህርቲ አቶ ሶመረ ደስሞም ኣብ ዘስምዖ መኽፈቲ ቃል መንግስቲ ኤርትራ ከቢድ ወጻኢታት ብምግባር ትካላውን ሰብኣውን ዓቕሚ ትምህርቲ ሃገርና ንምብራኽ ንዘካየዱ ዘሎ ጻዕሪ ብዝርዝር ኣብሪሆም ሚኒስተር ሰመራ ሲዒቡ ኣብ መስርሕ ትግባር ዝተወጠኑ መደባት ዝጥለብ ዕቱብ ምክታልን ምቁጻርን ብቐንዱ ጾር ናይ ጨናፍር ትምህርቲ ኣብ ዞባታት ምዃኑ ብምምልካት ነዚ ንምስማር ብውልቅን እኩብን እጃሞም ከበርክቱ ልዕል ትጽቢት ከም ዝግበረሎም ኣስሚርሎም ሚኒስተር ትምህርቲ ምስ መሻርክቲ ብምውሃድ ኣብ ዞባታት ጋሽ ባርካ ሰሜናዊ ቀይሕ ባሕሪ ደቡባዊ ቀይሕ ባሕርን ዓንሰባን ናይ 3 ዓመት መደባት ምህናጽ ትካላት ትምህርቲ ንምስልሳል ብዝወፀ ውጥን መሰረት ኣብ ቀዳማይ ገጽ ዝትግበር 25.3 ሚልዮን ዶላር ብምጽዳቕ ንትግባሩ ተበጊሱ ከም ዘሎ ኣብ ዝቐረበ ጸብጻብ ተሓቢሮም ኣብ ምምዕባል ዓቕሚ ሰብ ድማ ኣብ 2013-14 ንኣስታት 1500 መምህራን ደረጃኦም ክብ ንምባል ብዲፕሎማን ሰርቲፊኬትን ከምኡውን ምስ ሚኒስትሪ ጥዕና ብምትሕብባር ኣፍልጦ ሕብረተሰብ ኣብ ጥዕናዊ መዳይ ንምምዕባል ዘተኮረ ስልጠናታት ከም እተዋህበ ተጠቒሱም ብዘይካዚ ኣብ ህንፃዊ ስራሓት ማእከል ሙያዊ ስልጠናታት ሳዋ 3 ናይ ቀደም ኣብያተ ትምህርቲ ቴክኒክ ንምስፋሕ ዝተጀመረ ፕሮጀክት ብምቕጻል 20 ሚልዮን ዶላር ወጻኢ ብምግባር ቁጽሪ ብሞያ ዝስልጥኑ መንእሰያት ናብ 10,000 ክብ ንምባል መደብ ተታሒዙ ይስራሓሉ ከም ዘሎም ብዘይካዚ ኣብያተ ትምህርቲ ቴክኒክ ዊና ኣስመራን ሞይ ሓባርን ንምጽጋነንን ዘመናዊ ናውቲ ንምዕጣቕን ኣስታት 13 ሚልዮን ዶላር ማላዊ ወፍሪ ብዝተገብረሉ መደብ ድሮ እቲ መሰለጤታት ተዓዲጉን እናቦትኡ ከም ዝበጽሐ ተገሊጾም ኣብዚ ንክልተ መዓልታት ዝተኻየደ ገምጋማዊ ኣኼባ ጨናፍር ሚኒስትርታት ትምህርቲ ኣብ ዞባታት ናይ ዘካየዶ ንጥፈታት ጸብጻብ ከቕርባ እንከለዋ ተሳተፍቲ ዘተንክትዕን ኣካይደምሎም ሚኒስትሪ ዜና ብምኽንያት ሃገራዊ ፌስቲቫል ኤርትራ 2014 ውድድር ፎቶግራፍ ወዲቡ ነይሩ ኣብዚ ውድድር ድማ ብጠቕላላ ልዕሊ 60 ኣሳእል ቀሪቦም ብመሰረት ዝተገብረ መስርሕ ምምዋይ ድማ ዕውታት ዝተዳለወሎም ገንዘባዊ ሽልማት ሎሚ ኣብ ኣዳራሽ ሃገር ኣብ ዝተገብረ ስነ ስርዓት ተዓዲሎም ፍሮይን ፍጹም ኣዳልያቶላ ሚኒስትሪ ዜና ብምኽንያት ሃገራዊ ፌስቲቫል ኤርትራ 2014 ኣብ ዝወደቦ ንብዙሕነት ቅርጻ መሬት ባህልን ለምለም ብሄራት ያታው ክብርታትን ቱሪዝማዊ ጸጋታትን ኤርትራ ንምጉላሕ ዝዓለመ ውድድር ፎቶግራፍ ዝተዓወቱ ቀዳሞ 3 ዝተዳለወሎም ገንዘባዊ ሽልማት ካብ ዋና ዳይሬክተር ክፍሊ ኣገልግሎት ወጻኢ ሚኒስትሪ ዜና አቶ ሞክሪያ ወልዱ ተቐቢሎም ብ29 ነሐሴ ኣብ ቀጽሪ ሚኒስትሪ ዜና ኣብ ዝርከብ ኣዳራሽ ሃገር ሜድያ ኣብ ዝተኻየደ ስነ ስርዓት ዝቐረበ ጸብጻብ መማይት ኮሚቴ ኣብቲ ውድድር ብ25 ሰዓልቲ ዝተዳለወ 63 ኣሳእል ከም ዝቐረበ ብምሕባር ቴማ ውድድር ምውሃድ ትሕዝቶ ስእሊ ተበላሕትነትን ፈጠራውነትን ዘሕደሮ ጦብላሕታ ቴክኒካዊ መዳይ ንጹርነት ስእሊ ከምኡውን ምዕሩይነትን ዕምቀትን ስእሊ ኣብ ግምት ብምእታው ከም እተመመ የብሪሃ እታ ኮሚቴ ብጠብጣባ እቲ ውድድር ኣብ 5 መድረኻት ተኸፋፊሉ ከም እተራየን በቲ መስርሕ ዝሓለፋ ብሉጻት ኣሳእል ንሽልማት በቕዐን ምህላወንን ቀዳሞ 3 ድማ ከከም ደረጃን 30,000 20,000 10,000 ናቕፋ ከም እተሸለማ ገሊጻ ቀዳሚት ሸላሚት ከዓ ናይ ተስፊት አብርሃ ኣደ ካልኣይቲ እዛ ትሪእዋ ዘለኹም ናይ ደብሪኡ ተሸላሚት 20,000 ናቕፋ ናይ ግርማይ ክፍለ ዳ ዘቕረብኳ ስእሊ ቃልይቲ ብልጫ ደውፀት ማለት እዩ ደብሪ እንዳ ዮሐንስ በዚ መንገዲ ጾሮና ተኸደሉ ማለት እዩ ዓዲ ነብሪ ኸይበጻሕኻን ዓዲ ነብሪ ሕልፊልካን ጸጋም ትጥወየሉ ዓብ ደብሪ ኣለዎ እጅኡ ኸይደ ፈቲሸ ዝረኸብኳ ስእሊ እዛ ስእሊ ከምዚ ዓይነት ውድድር ስእሊ ብዙሕ ተራ ኣለዎ ቀዳማይ ነገር ሰብ ዝተፈላለየ ቦታታት ስለ ዝርከብ ኣብ ኩለን ዞባታት ዘሎ ሰዓልቲ ብዙሕ ስእሊ ከምፁ ስለ ዝክእሉስ ብዙሕ ጥቅሚ ኣለዎ ኣብቲ ውድድር ካብ መላእ ሃገር ብርክት ዝበሉ ተወዳደርቲ ክሳተፉ ትጽቢት እኳ ተነበረ እቲ ኽውንነት ግን ትሕቲ ትጽቢት መንባሩ ዝጠቐሰት እታ መማይት ኮሚቴ ምስ ኣገዳስነት ስእሊ ብምዝማድ ከምዚ ዓይነት ውድድራት ንዝዓበየ ውድድራት መንጠረ ባይታ ክኸውን ስለ ዝኽእል ኣብ ቀጻሊ ኩሉ ክኢላን ኣፍቃረን ስእሊ ክሳተፍ ጸዊዓ ብዘይካዚ ነተሳተፍቲ ንምትባዕ ብዝብል ዕላማ ሚኒስትሪ ዜና ነተን ካብ 4ይ ክሳብ 10ይ ደረጃ ዝሓዛ ኣሳእል እውን መተባብዒ ገንዘባዊ ሽልማት ሂቦም
ጨንፈር ሚኒስትር ጥዕና ዞባጋሽ ባርካ ህዝቢ ጥዕናው ንቕሓቱ ከባቢሉ ኣብ መግታእቲ መሓላለፍቲ ሕማማት ብሓፈሻ ኣብቲ ኣህጉራዊ ስጋት ኮይኑ ዘሎ ሕማም ኢቦላ ድማ ብፍላይ ዘሎ ኣፍልጦ ንምዕባይ ዝሕግዝ ኣስተምህሮ ንሰብ ሞያ ጥዕና ዓበይቲ ዓዲ ኣመሓደርቲ ከባቢ ሓለፍቲ ጨናፍር ሚኒስትርታትን ሃገራውያን ማሕበራትን ኣብ ኣቁርደት ይቡም ኣብቲ ብኽኢላታት ዝተዋሃበ ኣስተምህሮ ሕማም ኢቦላ ዛጊት ኣብ ከባቢና እኳ እንተዘይተረኣየ ብዛዕባ እቲ ሕማም እኹል ኣፍልጦ ምስራፅ ወሳኒ ስለ ዝኾነ ህዝብን መሻርክትን ጥንቃቐታቶምን ምክትታታቶምን ክሕይሉ ዝኾነ ምስ ምልክታት እዚ ሕማም ዝመሳሰል ምስ ዝርእዩ ድማ ተቐላጢፎም ኣብ ከባቢኦም ናብ ዝርከብ ትካላት ሕክምና ሓበሬታ ከመሓላለፉ መዘኻኸሪ ቀሪቡ ካብ ተሳተፍቲ ኣቶ መድሃኔ ሚካኤል ኣብ ዝሃቦ ርእይቶም መንግስቲ ንሃሳይነት ሕማም ኢቦላ ተገንዚቡ ህዝቢ ከሎ ገና ሓበሬታ ክህልዎን ክጥንቀቕን ንዝገብሮ ዘሎ ፃዕሪ ብምስጋን ህዝቢ ነዚ ሓልዮት እዚ ተረዲዩ ኣብ ምክትታል ከባቢኡ ምርጋፅ ከነጥፍ ተላብዩ ወይዘሮ ፋጥና ድሪስ ብወገና እቲ ዝተዋሃበ ኣስተምህሮ እዋናውን ኣገዳስን ብምዃኑ እቲ ኣስተምህሮን ጎስጓስን ኣብ ርሑቕ ከባቢታት እውን ክካየድ ኣዘኻኺራ ኣማሓዳር ንዞባ ቁርደት ኣቶ ተክለ ብርሃን ገብረ ወልድ ኣብ ዘመሓላለፎ መልእኽቲ እቲ ኣስተምህሮ ኣብ እዋን ይወሃብ ምህላው ኣገዳሲ ከም ዝገብሮ ብምጥቃስ ኢቦላ ዋላ እኳ ኣብ ሃገርና ዛጊት ስለ ዘይተረኣየ ክንሻቐል እንተዘይብልና ንምክልኻሉ ግን ክንዳሎ ይግቡ እዩ ክብል ኩሉ ዜጋ ምክትታልን ጥንቃቐን ክገብርን ቁልጡፍ ሓበሬታ ከመሓላልፍን ተማሕፂኑ መኮነን ጎስጓስን ሓበሬታን ሚኒስትሪ ምክልኻል ከም መቐፀልታ ናይቲ ዓቕሚ ኣባላቱን ምዕባይ ክገብሮ ዝፀንሐ ፃዕሪ ን52 ሙዚቀኛታት ብዝተፈላለየ መሳርሒታት ሙዚቃ የሰልጥን ኣሎ ነቲ ብኪላ መሳርሒታት ሙዚቃ ኣቶ መሐመድ ሳልሕ ዝወሃብ ዘሎ ትምህርቲ ዝከታተሉ ዘለው ሰልጠንቲ ካብ 9 ጉጅለታት ባህሊ ሓይልታት ምክልኻል ዝተዋፅኡን ኣብ ስራሓት ሙዚቃ ክነጥፉ ዝፀንሑን እዮም ሰልጠንቲ ኣብ ዝሃቦ ርእይቶ ዝቐስምዎ ዘለው ስልጠና ባህላዊ መደባት ኣብ ምድንፋዕ ብሓፈሻ ኣብ ዕለታዊ ንጥፈታቶም ድማ ብፍላይ ልዑል ኣበርክቶ ከም ዘለዎ ጠቂሶም ንዝተዋህቦም ዕድል ኣመስጊኖም بصحفة ሚኒስትር ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ንጽጉማት ተማሃሮን ናይ ጥዕና ጸገም ዘለዎም ቆልዑን ናይ ናውቲ ትምህርትን ገንዘብን ሓገዝ ኣበርኪቱም እቲ ንሰብዓ ተማሃሮ ዝተዋህበ ሓገዝ መቐጸልታ ናይቲ ሚኒስትር ዕዮን ሰብኣዊ ድሕነትን በብእዋኑ ክገብሮ ዝጸንሐ ደገፍ ኮይኑ ጥራውስትን ካልእ ናውቲ ትምህርትን ከምኡውን ዲቪዛ ከም ዘጠቓልል ተሓቢሮም ኣብቲ ቤት ጽሕፈት ሓላፊ ምክትታል ማሕበራዊ ድሕነት ኣቶ መሓሪ ሓየሎም ኣብ ዝሃቦ ሓበሬታ እቶም ተማሃሮ ሩኡይ ጸገም ዘለዎም ኮይኖም ብምምሕዳራት ከባቢ ዝተለለዩ ምዃኖም ኣረድዮም ሓገዝ ካብ ዝተገብረሎም ተማሃሮ ኣብ ዝሃቦ ርእይቶም ብሰንኪ ስእነት ናውቲ ካብ ማኣዲ ትምህርቲ ከይበኽሩ ንዝተገብረሎም ደገፍ ብምስጋን ኣብ ትምህርቶም ተወዳደርቲ ክኾኑ ከም ዝተባብዖም ገሊፆም ولد بوغنوم ሚኒስትር ዕዮን ሰብኣዊ ድሕነትን ዓመት መጸ ቆልዑ ብሰንኪ ቁጠባዊ ሽግር ካብ ማኣዲ ትምህርትን ከይኩለፉ ዝገብሮ ሓገዝ መርኣያ ናይቲ መንግስቲ ኣብ ልዕሊ ዜጋታቱ ዘለዎ ሓልዮት ዘርእን ተማሃሮ ኣብ ትምህርቶም ከተኩሩ ዝደፋፍእን ብምዃኑ ብምሕባር ናይ ምምዛኖምን ምትባዖምን ዝለዓለ ሓላፍነት ናይ ወለዲ ስለ ዝኾነ ኣበርቲዖም ከም ዝነጥፉ ኣረጋጊጾም نمبل سوسان تشعت تنجزيو زكاد زلو وددر قدم بشكلتا فولتا اسبانيا لومي شبعي مدرخو السلاسل اللوم بعسران شمونتن حسن استخايل شرشة مدرخ بزملكات تسفال دت مبرحتو صبصب الله لوم عمت نمبل سوسان تشعت تنجزيو زكاد زلون حد كابتوم سرست عبيت وددرات قدم بشكلتا على مزخونن فولتا اسبانيا بحاموس عسران شمونتن حسن شرشة مدرخو السلاسلهم أزي كاب بانال مارانا جميرو أبلا زوبي زود نايت مالي شارشاي مدرخ 237 نت بحد كيلومتر حقز شفنين يروم أقدمو كاب استخيد حموشتا مدرخات زفرين تنيرو تررت عقب زنبرو بمخانيوم بزي كازي إز مدرخ 10 ميتاويت ملكي عقب زنبرون ني 4 نت بشدشت كيلومتر رحق الزونن بمنبارو حد كابتوم عميلو معمد فولتا اسبانيا بداتو كخونو تقميتهم زلو شمونتا ودراتيوم أبز حلفة حموشتا مدرخات قداماي أوريكا غرينيج مايكل ماتيو نايغزيك أي حماليا ودي واك قنين كلو تمالغن نعاقمو أبقمت بمقتاو كاب زبانو كوردا مخانو دارغا رقوص إنيرو كبهالي كال
مبزحتهم عبيت قادمتن زبز حرقات ناي زودر كوفيلهم دحر موعال عمود داتا الترير عقبيهم عقمهم نمرأي أبقدمي تقدمهم تقلدا ماي كلب موفي ستار أليزاندرو فالفيرد نمورا دور ترحريحو مسمر كسبتا ودر كرقص كله إنجليزاوي كريس فرومن سبانياوي كونتادورن دما كالأين سالسين كوينهم تصوتهم زازيمهم عود جيرو دي إيطاليا كلتشحن 14 نزور الدرك عوتلو تثبيت تغيرلو زلون كولومبياوي نايرو كوينتانا دما 10 كالي دونغيو حمشاي ترتا تسريع لهم أبزور الدرس ساتفو زلو إيرتراويان تقادمتي مرهاو قدس شوعات دق دحيرو مبل 7 كلتن درجة حسكالو دانيال تغلا هيمانوت 10 دق دونغي مبل 200 كلتن ناتنائيل برهان دما 14 دق دحيرو مبل 260 كلتن وصيد كحزوكي إلو معلوم أبزور الدر تسفو من أسي تقرداماي مرهاو قدس وديقو ما سيتقات إيمون بشكلتا أبالاشيو كاب عباي جوجل تاريفون كنسون نميتون سوسان كلتن تقردم تحليفو نزوز إيد كمزقم مخالو أبعاقب زلو بقعت زمسكريوم مبل سوسان تشعتن فولتا اسبانيا قدام 30 حسون شامناي مدرخو كسلاسليوم از مدرخ قولاقول كوينو كلتميتن شوعتن كيلومتر قدما كشفنيوم كساب حجي تقايدهم كاب زلو مدرخات فالفيرد بعسران كلتن ساعتن 48 دقن مريحنت كعسكلو كوينتانان كونتادورن دما بتخاتاتالي 15 كاليتات دحيروم اسوري صعبو اللوم از خمزيلن كل من اسيات ايرتراوين تقادمتي ابزور ريو زمسغنو صيتي مزغبلوم ابزت مال استخايدن 173 كيلومتر رحقات شفنن ودر تصفوم عوبا ماريام مبل 30 كلتن متكل ايوم مبل 33 ميرون تشوم دما مبل 46 درجه بمحاز ودرهم فصيمو مالوم ابز عمت بلوص بقعت زنصبارقه متكل ايوب ابزور الدر نبلوص من اسي تقردا ماي توهاب صعدا ماليا ابزبانو كودياكي إللام متكل اسرون السعب زلو برازيلاوي بيترسن بحمش دقائق بليصويو مريحنت بلوص من اسي تقردا ماي ريو دي جينيرو حيزو زلام اسبانياوي اوسكار سيفيا نزور ريو برازيل زمرح زلو تقردا مايوم زينا وشت هاجر زي كتكاتلو زنحكم يرو زي خاطركم تعزبتنا زيناتات هاجرات وصاد حرزا حصار مستغريت تنملسوكم هنا اي ترحو